መጀመሪያ በምስጋና ይጀምር ዞን በዕድመ ዓበይት ፍላይ ካብ ነዊ ሓትሒዝኩም ምእንቲ ኤርትራን ህዝባን ዋጋ ዝኸፈልኩም ብፆትኩም ቀሪብኩም ብብፆትኩም ተጠሊምኩም ናይ ደገ መነባብሮ ከይበዳሃኩም ነዚ ቃልሲ እዚ ክሳዕሎም ስለ ዘሰለኩሞ ናይ ብሓቂ ክብርን ምስጋናን ይግባአኩም። ጥራሕ ዘይኮነስ ኣፍልጦን መወሳንዎን ይግባአኩም እዩ ሞ ንዕኡ ንክንገብር የእዳውና ፀኒናን ክቀለሳ ምእንቲ ፀጊዕ ክትኮንና ክሳዕ መወዳእታ ድማ ይላበወኩም። እዚ ድሕር ምባል ምስ በዓል ዳንኤል ንእሽተይ ሰለስተ ዘራረና ብሓፈሽኡ ግን እንታይ እየ ክብል ደልየ ግሎባል ይኣክል ዓለም ለኸ ማለት እዩ ነዚ ኣብ ኢትዮጵያ ተራእዩ ዘሎ ምንቅስቃስ ናይ በጌ ናሓመሉ ቀሪቡ ክፍትሾ ኣፀቢቁ ክመምዮም ክሳብ ናብ ባይታ ወሪዱ እውን ዝግባእ ምክትታል ገይሩ ክስዕቦ ፈለዉ ክገብሮ እንታይ እዩ በሊልዎ ዘሎ እንታይ እዩ ዘድልዮ ኣድላይነት ኣለዎኒ የብሉን ናይ ብሓቂ ከምቲ ህዝቢ ኤርትራ ዝደልዮ ዘሎ ድዩ ክኸይድ ዘሎ ወይስ ከምቲ ብሓደሓደ ዝስማዕ እዩ ኢሉ ብቅርበት ብሓላፍነት ክፍትሾ ኣብዝሓፀረ ግዜ ማለት እዩ ነዚ ጉዳይ እዚ ኣቲቡ ክሕዞ ተከታቲሉ ድማ ዝበደሎ ነገር ክንልኣሉ ብሓባር ኮይኑ ብምስራሕ እውን ክሳዕ መወዳእታ ክስዕቦ ወይ ከዓኒ ዘየድሊ እንተኮይኑ ከዓ ኣየድልን ኢሉ ናብ ህዝቢ ክመሓላለፍ እዛ ረበዋ እዚኣ የ ሰብተረፋ ግዜ ፅሒበ ኣለ ብቐፃሊ እውን ንራኸብ ኢና ብጣዕሚ ደስ ኢሉኒ ኣይደሎ ማለት ይግባእኒ ድዩ ኣይግባእኒን ወይ ኣይፈልጥኒ ግን ከምኡ ኢልኩም ሞቓ ኣይፈለጥኩን ወይ ሰርፕራይዝ ከም ዝበልኩም እዩ ካብ ልቤ ዘመስግነኩም ኣብቲ ዝሓለፈ ግዜ እውን ኣብ ጎኒኹም ነርኩም ድሞራ ኩሉ ግዜ ትሕግዙን ኢኹም ቃልስኻ ናይ ሓባር ቃልሲ እዩ ከምዚ ኢልና ኣብዚ ብሓባር ኣብ ሚላኖ ምህላውና ከዓ ደስ ዝብለኒ ኣብ ካል ኣጋጣሚ ካብ ሓሳብ ከም ንህሉ ይኣምን። ስለዚ ይኣክል ከዓ በዚ ጋጣሚ እንታይ እዩ እዚኣ ማይክሮፎን ግዜ ከለኹ እቲ ቃልሲ ምስ ብርጌና ሓመዱን ይኣክል ዘሎ ምክንያቱ ኩሉ እቲ ማዕበል እዩ ይኣክል ነይሩ ብርጌና ሓመዱ ከዓ ይኣክል ማዕበል እዩ። ስለዚ ተመክሮታት ዝወራረሰሉ መንገዲ ክፍጠር ክኽእል ኣለዎ ከምኡ እንድሕር ድኣ ኮይኑ ምናልባሽ እቲ ዘሎ ምትፍናን ኩላትና ንሪኦ ሓይከሎ ምትፍናን ኣሎ። ስለዚ ናይቲ ምትፍናን ጠንቂ ብዝግባእ ኣለሊኻ ኣክንዲ ተመላላእቲ ዝኾነሉ መንገዲ ኣይንክ ይኣክል ተራ ክፃወት ኣለዎ ዝብል እምነት ኣለኒ እሞ ኣብዚ ከዓ ኩሉኹም ቶም መራሕትና ይኣክል ኣለኹም። ስለዚ ነዚ ወይ ክትሓስብሉ የብል ግን ደጊመ ይቀኒለን ብጣዕሚ ዘመስል ንክሉ ወደ ቀሺ ወል ሓሊማ ተቐላጠፉ እዘን ደቀና ኮጉዘን ሓፍሓፍ ዝብሎ ዘለዋ ከም ሽጉርቲ ክንቀርፈን ኢና ክንሓቂቐን ኢና ክነፅርየን ኢና ክንሓቂቐን እዩ ብዙሕ ግዜ ተደጋጊ እታ ውርኢቲ ሽጉርቲ ኣነ ንበልኩም ግዜ እቲኣዝና መፍቅሮ ቦክሮ ወድና እዩ ኣብ ንግዲ ዓለም ተሳሪፉ ተሳሪፉ ድማ ንዓናን ንኸባቢናን ዝኣሉ ዘሎ ወድና እዩ መውሰድዎ
ይጀምር ያክሉ ከነበርንም ዘምተረፈ አይኸለም ሐራ ዝድማ ነርኩም ናይ ስነ ጥበብ ዝምባለ ዘለዎ ፍርተዋስ አይከውን ነው ማመታት ጻረ ማለት አቅዝ ወለ ወላደ ሰደወቱ ባልከው Thank you.